እቶም ንኣምኖም ዘለና ኦርጋናይዜሽን እዚኦም ስራሕ ናይ ስራሕ ጥራሕ እዮም መጤም እዮም ዝብሉና ዘለዉ። ኣነ ኣብ ኦርጋናይዜሽናት ክትኣምኑ ገለ ገለ ኣይጽበይን እየ። ዋላ even the UNHCR will do nothing to you። ብጣዕሚ ወከልቲ UNHCR ኣብ ፈቐዶ ኤምባሲታት ገይሮም ምስ ፈቐዶ መሓዝታቶም ገይሮም ኤርትራውያን ማይግራንት ወርከርስ እዮም ይብላኩም ኣለዋ። We should have stand ourselves። ባዕልና ጥራሕ ኢና ደው ንብል። ሰላም ሰላም ክቡራት ተኸታተልቲ ናይ ዮና ቲቪ፣ ከመይ ቀኒኹም? ኣነ ምሳኹም ዘለኹ ሓውኹም ዮናስ ዳንኤል እየ። ንሎማዓንቲ ሒዘልኩም መፅየ ዘለኹ ድማ ሕፅር ዝበለት ብዛዕባ ኢሳያስ ተኽለብርሃን ወዲ ሞባእ። ንኢሳያስ ተኽለብርሃን ወዲ ሞባእ ዘይፈልጥ ሰብ ኣሎ ኢለ እኳ ኣይኣምንን እየ። መቸም ኢሳያስ ተኽለብርሃን ወዲ ሞባእ ኣብ እስራኤል ዘካየዶ ቃልሲ፣ ናብ ሜዳ ዝወረደሉ ናብ ኢትዮጵያ፣ ኩሉ ኣብ ህይወቱ ዘጋጠሞ ክሳብ ናይ መቕተልቲ ክቐትልዎ ሓሲቦም ክንደይ ካብ ሞትን ገለን ወፂኡ ኣብ ሽወደን እዩ ዘሎ ሎሚ። ግን ባዕላ ኤልሳ ጭሩም ዝተዛረበቶ ኣሎ ኣብዚ ቀረባ ግዜ። እሳ ባዕላ ዝተዛረበቶ ከመይ ከመይ ከም ዝነበረት ኩነታት መግለፂ ኣውፂኣ ኣላ። ቅድሚ ነቲ ንሳ መግለፂ ዘውፀቶ ምስማዕኹም ግን ኣነ ሓንቲ ንእሽተይ ክላበዎ ደልየ ዘለኹ ነዚ ደንበ ፍትሒ ወይ ከዓ ነዚ ሕጂ ዘሎ ወለዶ ኩሉ ግዜ ተጣባቕቲ ናይ ብፆትና ክንከውን ክንክእል ኣለና። ብዛዕባ ብፆትና ሲ ክንሓስብ ክንክእል ኣለና። ብፆትና ስቕ ኢሎም ክዕፈኑ ከለዉ፣ ብፆትና ክስጎጉ ከለዉ ሲ ስቕ ኢልና ክንርኢ የብልናን። ፅቡቕ ገበሮ ወይ ከዓ ንምንታይ ከምዚ ይብል ገለስ ክንብል የብልናን። ኣብ ክንዲ ብፆትና ክንጣበቕ ክንክእል ኣለና። እዚኣ ሓንቲ ከም ለበዋ ክብላ ዝደሊ እምበር፣ ወዲ ሞባእ ብዙሕ ነገር እዩ ኣጋጢምዎ። ኤልሳ ጭሩም ባዕላ ኢላቶ ከም ዘላ ማለት እዩ። ሓደ ካብቲ ዘጋጠሞ እውን እቲ ወልደ ፅባሃ ዝበሃል ናይ ስምረት ኣቦ ወንበር ዝነበረ ማለት እዩ። ሕጂ ከማን ከመይ ከም ዘሎ ኣይፈልጥን፣ ግን ንሱ ማህተም ዝሃረመሉ ኣባል ስምረት ከም ዘይኮነ የሕሊፉ ከም ዝሃቦ። ንሱ ግን ኣብ እስራኤል፣ ኣነ ንባዕለይ ኣብ እስራኤል እየ ነይረ፣ ኣብ እስራኤል ኣባል ስምረት ነይሩ፣ ንሜዳ ከዓ ክቃለስ ኢሉ ወሪዱ ንኢትዮጵያ ማለት እዩ። ስለዚ ከየንውሓልኩም እቲ ኣጋጢምዎ ዝነበረ ሕፅር ዝበለ ንስማዕ። ኣነ ግን ኣታ መንእሰይ ብፆትካ ዝኾነ ነገር ክወርዶም ከሎ ብዛዕባ ብፆትካ የሕሊፍካ ኣይትሃብ። ድምፂ ብፆትካ ሰሚዕኻ ኣብ ክንዲ ብፆትካ ክትጣበቕ ክትክእል ኣለካ። ምኽንያቱ ኤልሳ ጭሩም ኣብዚ ተዛሪባቶ ዘላ ኣብቲ እዋን እቲ ኣባላት ስምረት ኣብ ክንዲ ንዓይ ዝሕግዙ፣ ኣብ ክንዲ ዝጣበቑሉ፣ ንዓይ ንምህራም፣ ንዓይ ንምንሻው፣ ንስምረት ፋሕ ክተብል እያ ትደሊ ዘላ ኢሎም ንዓይ ብዙሕ ንምህራም ብዙሕ ነገራት ሰሪሖም። ኣነ ግን እቲ ዘገድሰኒ ህይወት ናይ ወዲ ሞባእ ምድሓን ስለ ዝኾነ ብሰላም ከዓ ናብዚ ሃገር ዝኣቱ ኢላ ተዛሪባ ኣላ። ብሓፂሩ ግን ናብኡ ከብለኩም እየ። ስለዚ ኣብ ክንዲ ብፆትና ክንጣበቕን ክንሓልን ይግብኣና እዩ። ሰናይ ምክትታል ይግበረልኩም። 1:35 ናይ ምሸት ኢሳያስ ድውለለይ ካብ ኣዲስ ኣበባ ኣብ ሞባይለይ። ሕጂ ኣብቲ እዋን ድማ ንመን ኢንተርቪው ይገብር ኣለኹ? ሓደ ሳምሶም ሽሙ ወዲ፣ ቀረባ ቤተሰቡ ንወደ ፅብሃ ፊት ለፊተይ ኮፍ ኢሉ ኣሎ። ንዑ ቃለ መጠይቕ እንዳገበርኩ። ሕጂ እንታይ ይብለኒ? መቶ ኣለቃ ይብለኒ። እቲ መቶ ኣለቃ ሽሙ ከማን ነጊርኒ ነይሩ። ሕጂ ኣይናለም ዶ ገለ ዝበሃል እንድዒ። ሓደ መቶ ኣለቃ፣ ብመቶ ኣለቃ ክስቶ ትምራሕ ጉጅለ ፀገም ክፈጥሩለይ ፀኒሖም እብለኒ። ሎምሸት ድማ ናይ ፈተነ ቅትለት ገይሮምለይ። ካብቲ ፈተነ ኣምሊጠ ኣለኹ። መደወለይ እምበኣር እብለኒ። ንዓይ ቀቲሎም ብየሕዋቱ ተቐቲሉ ምእንታን ከይብሉ ነዚ ኣብ ልዕለይ ዝገብርዎ ዘለዎ ክትምዝግብለይ ኢለ እየ። ሓደ ነገር እንተኾይነ ቀተልተይ መንግስቲ ወያነ እዮም ኢልኒ። ሕጂ ይዛረቦ ኣበይ ኣለኻ ኢለ እንተበልኩ እንዳ ፖሊስ እየ ዘለኹ ብለኒ። ስለ እንታይ ብሎ፣ ኦኬ፣ እሞ ስጋዕ ዝወግሕ ኣብቲ እንዳ ፖሊስ እሞ ሕደር ንፕሮቴክሽን ንዓኻ። ንግሆ ምስ UNHCR ተዘራሪበ ህፁፅ ነገር ክገብረልካ፣ ክሕግዙኻ፣ ከዛርቡኻ ብሎ። ሕጂ ክዛረቡ ሰምዖም ኣብ ባክግራውንድ፣ ኣዛርበኒ ነቶም ፖሊስ እብሎ የዛርቦም። እሞ ዝሓወይ ኣነ ካብ ስዊዘርላንድ እየ ዝዛረበኩም ዘለኹ፣ ተጣባቂት ሰብኣዊ መሰል እየ፣ ብጣዕሚ ተሻቒለ ስለ ዘለኹ ብዛዕባ ዝሓወይ፣ ኣብኡ ይሕደር እሞ ንጎ ሓገዝ ክረኽበሉ ይብሎም። ኖ፣ ኖ፣ ግዲ የለን፣ ደሓን እዩ፣ ደሓን ከነፋንዎ ኢና ገዝኡ ብሉኒ። ኖ፣ ኖ፣ ኣብኡ ይሕደር፣ በጃኹም ኣብኡ ይሕደር ብሎም። ኣብ መንገዲ እንደገና ሽግር ከይጋጥሞ። ሽዑኡ ኣነ ኣንጊ ተስየ UNHCR ደዋዊለ፣ ጂኒቫ UNHCR፣ ኣዲስ ኣበባ UNHCR፣ በቃ ዋው ኣቢለያ፣ ቆፀራ ሕዘሉ፣ ቆፀራ ሒዘልካ ኣለኹ ኢለ መገሻ ይገብር፣ ላዕልን ታሕትን እብል። ዳሕራይ ኮፍ ኢለ መን ከያ ትድውል ዘላ? ሰይቲ ኢሳያስ ተኽለ ብርሃን ካብ ሽወደን ስቶክሆልም ትድውለለይ። ሕጂ እንታይ ትብለኒ? ሰይቲ ኢሳያስ እየ ትብለኒ ካብ ስቶክሆልም። ሕራይ ኢሳያስ ካብ ኢትዮጵያ ሃዲሙ ናብ ኣኮቦ ዝበሃል ደቡብ ሱዳን ኣትዩ ኣሎ ትብለኒ። እንታይ ይብላ? እወ UNHCR ክሳይ ገይረሉ እንዴ ኢመርጀንሲ ኤቫኩዌሽን ክገብሩሉ፣ ኣሴስ ክገብርዎ፣ ኣብቲ ናቶም ፕሮቴክሽን ከእትዎ ገይረሉ እንዴ መፅየ ተበልክዋ፣ ኣይ ብጣዕሚ ፈሪሑ ሃዲሙ ኣሎ ትብለኒ። ደቡብ ሱዳን ደኣ ኣኮቦ ዝበሃል ኣብቲ ጋምቤላ ሓሊፍካ ብኢትዮጵያ ሸነኽ ዶብ፣ ኣብቲ ዶብ ናይ ሕጂ ኣብኡ UNHCR ሓቢሩ ርድእኒ ይብለኪ ኣሎ ትብለኒ። ሕጂ ምሳቶም ድማ ዘራረብ ምስቶም ብፆት። ሓደ ካብኣቶም ናይ ስምረት ወካሊ እዩ፣ ኣባልኩም እዩ፣ ኔልካ ሽግር ኣጋጢሞ ብሎ። ደሓር UNHCR ገለመታት ደዊለ፣ ገለመታት ኢለ ከዛርቦ ጀሚረ። እቲ ሳተላይት ክኸብር ክነግረካ ኣይክእልን እየ። 2 ዶላር ብደቂቃ እየ ዝኸፍል ነይረ። So expensive። ብዝኾነ ኩሉ ኣስሊጠሉ ኣብቲ ናብቲ እንዳገሽኩ ኣብ መገሻ እንዳኸድኩን ገለ እንዳበልኩ ንዕለት 23 ወርሒ 12 ዲሰምበር ማለት እዩ፣ ንጁባ ክመፅእ ገይረ። ሕጂ ንጁባ ክሓትት ከለኹ ድማ ይገርመካ ካብ ኣኮቦ ንጁባ ንክመፅእ UNHCR ጥራሕ ኣይኮነን ዝውስኖ፣ ኮሚሽነር ናይቲ ከባቢ ነቲ ቦታ ዘመሓድሩ እውን ክውስኑ ኣለዎ። ስለዚ ንዕኦም ለሚነ ኣረዲኤ ገለ ፈቒዶምልና። ሕጂ ዕለት 23 ብናይ UNHCR ሄሊኮፕተር ምስቶም ናይ UNHCR ንልደት ገለ ዝመፁ ንጁባ ክመፅእ ኢሉ እንዳተፀበየ ተዓፊኑ ከይዱ፣ ተኣሲሩ፣ ወሲዶሞ፣ ተሰዊሩ፣ ኣብ ዘይተፈልጠ ቦታ ተወሲዱ። ሕጂ ኣነ ኢሳያስ ኣይኮነን ዝሕብረኒ ዘሎ እዚ፣ ምስ UNHCR ኤቭሪ ሚኒት ኣብ ቴሌፎንን ኣብ ኢሜይልን ስለ ዘለኹ ይሕብሩኒ። ኢሳያስ ኣንፎርቹኔትሊ ምሳና ክመፅእ ኣይከኣለን፣ ተወሲዱ ኣሎ። ስለ ዝፈርሑ ስጋዕ ጁባ ዝኣትዉ፣ ጁባ ምስ ኣተዉ ነጊሮምኒ ከም ዝጋጢሙ ኣሎ ብሉኒ። ኢሳያስ ተሰዊሩ ኣበይ ንርከቦ? ደሓር በቃ ብጣዕሚ ተሻቒለ እንትክሳይ እንዳገበርኩ ከለኹ ኢሳያስ ሓደ ካብቶም ሓለውቲ፣ ኢሳያስ እንግሊዝ ዝዛረብ እዩ። እንግሊዝኛ ስለ ዝዛረብ ምስኡ ኣቀባጢሩ ገለገለ ኢሉ ነዛ ሓፍተይ ብሜሴንጀር ናይ ፌስቡክ ወይ ብገለ መልእኽቲ ረኺብካ መልእኽቲ ኣብፅሓለይ ይብሎ። ደሓር እቲ ወዲ፣ ወዲ ደቡብ ሱዳን እዩ፣ ፅሒፍለይ ከምዚ ኢሉ your brother is in prison ገለ ኢሉ፣ ሽግር ኣጋጢምዎ ኣሎ ብለኒ። ደዊለሉ ከዛርቦ ጀሚረ። ደሓር ብክንደይ ኣቀባጢረ ከራኽበኒ ጀሚሩ። ግን ቅድሚኡ ናብቶም ኮሚሽነር ደዊለ፣ ኮሚሽነር ኣፍቂድኩምሉ እንዲኹም እንታይ ተረኺቡ ምስ በልክዎም ስምዒ ኢሎምኒ። እዚ ነገር እዚ ከቢዱ ኣሎ ሕጂ ምንም ክገብር ኣይክእልኒ። ሬክ ማሻ ናይቶም ኦፖዚሽን ናይቲ ቦታ ናይቲ ኦፖዚሽን ኣብ ትሕቲ ናይዚ መራሒ ናይ ኦፖዚሽን ናይ ደቡብ ሱዳን ኣብቲ ናቱ ምምሕዳር ስለ ዝነበረ ናቱ ሰባት ስለ ዝኾኑ ሬክ ማሻር ጥራሕ ክፈትሓ ዝኽእል፣ ከቢድ ኣላ እዛ ጉዳይ ካብ ዓቕሚ ንላዕሊ ይብለኒ። ሕጂ ብዙሕ ግዜ ለሚነዮ፣ ኣነ ደኣ መጀመርያ ሕራይ ኢለኪ ነይረ፣ ሕጂ ካብ ዓቕሚ ንላዕሊ ይብለኒ። ሕጂ ኦኬ መቸስ ብዙሕ ቦታ ኣትየ ኳሕኩሐ ማዕፆ ገለ ንሬክ ማሻር ዝረኽቡ ሰባት ተረኺበ። ኣብ መጨረሽታ ኢሳያስ ተፈቲሑ። ኣብቲ እንታይ ዝገብር ነይረ ዋላ ንክረኽቦ ሲ ክሬዲት ገዝእ፣ 100 ዶላር 200 ዶላር ክሬዲት ገዝእ ናይ ሳተላይት ፎን። ነቲ ወዲ ዘራኽበኒ 100 ዶላር ክሬዲት ይወስድ፣ 100 ዶላር ድማ ምስ ክስቶ የራኽበኒ ምስ ኢሳያስ። ብዙሕ ፃዕሪ መቸስ ካብ ሂወት ዝዓቢ ስለ ዘየለ መጨረሻ ወፂኡ ካብ ቤት ማእሰርቲ ንጁባ መፂኡ ኣንደር UNHCR ፕሮቴክሽን። ሕጂ ኣብዚ ኩሉ እዚ ክኸውን ከሎ ኣባላት ስምረት ኤልሳ ጨውያቱ ወይ እቲ ስግኣት ድዩ ክርዳእኒ ይክእልኒ እዩ። ኣብ ንዑ ናይ ኢሳያስ እውን ዝሓሰበሉ ብሕልፊ ኣብቲ መሪሕነት ኣይረኣኹን። እንታይ ጥራሕ እዩ ፀገም ነይሩ። ከምዚ ምስኡ ገለ ኮይናስ እንታይ ክንገብር ኢና ዝሓስቡ ነይሮም ኣይተረድአንን። ሕጂ ነቲ ሓዉ እዚኣ ትብልን ዘለኺ ኣይተረዳእትን። ኦኬ፣ እንታይ መሲልካ፣ እዚ ኩሉ ክኸውን ከሎ ኢሳያስ ተጨውዩ። ባይ ዘ ወይ ሓንቲ ዝረሳዕኳ ኣገዳሲት ነጥቢ ኣላ፣ ንድሕሪት ክምለስ። ኢሳያስ ምስ ተጨወየ መርመርቲ ኣጋጢሞምኒ ይብል። መርመርቲ ናይ ኢትዮጵያ ይመፁ፣ ናይ CID ናይ ደቡብ ሱዳን ዘለዎ ክልቲኦም ኮይኖም ኢንተርቪው ገይሮምኒ ይብል። ኢንተርቪው ምስ ገበሩኒ ኣብ ኣኮቦ ተኣተወ ምድሪ ኣብ ኣኮቦ እንከሎ ንጁባ ከይመፀ ከሎ ኣብ ኣኮቦ ተመርሚሩ። ሕጂ ኣብታ ምርመራ ስምረት እውን ስጋዕ ሕጂ ፀገም ዝፈጠረት እውን ኮይኑ ዝስምዐኒ። ሕጂ ኣብ ኣኮቦ ይምርምርዎ። ቅድሚ እዩ ተመርሚረ ይበለ፣ ገለ ተሓቲተ ይበለ፣ እዚ ኩሉ ግዜ ክቕመጥ ከሎ። ኣብታ ሸዓ ግን መርሚሮም ንብልና ኣብቲ ቤት ማእሰርቲ እንታይ ኢሎምኻ ትብልኮ፣ እቶም ካብ ኢትዮጵያ ዝመፁ ንስኻ ናይ ኦነግ ኣባል ኢኻ ኢሎምኒ ኢሉ። ኦነግ ምናልባት ትዝክር ተኾንካ ኣብቲ ግዜ እቲ ዘ ቴሮሪስት ኦርጋናይዜሽን ስለ ዝፍለጥ ሕጂ ኤክስትራዳይት ክገብርዎ ንኢትዮጵያ ክወስድዎ እቲ መደብ ኦነግ ክሳይ ኢሎም። እሱ ድማ ኣባል ስምረት እየ ይብሎም። ኖ፣ ኖ፣ ኣባል ስምረት ኣይኮንካን ኢሎም ሓንቲ ደብዳቤ ማሕተም ናይ ስምረት ምንቅስቃስ ዘለዋ ካብ ቤት ፅሕፈት ስምረት ብስርዓት ብትግርኛ ተፃሓፈት የርእይዎ። ኣባል ስምረት እኳ ኣይኮነን፣ እኳ ደኣ ብጥርጠራ ኢና ንሪኦ ነርና ዝብል ናይ ወዲ ኣፅብሃ ፊርማ ገለ ዘለዎ ኣርእዮምኒ ይብል። ኢንተርቪው ኣሎ፣ እንተደሊኻ ትረኽቦ ትኽእል ኢኻ። ኦንላይን ኢንተርቪው ገይረዮ ነይረ እየ። ባዕሉ ብቓሉ ዝብሎ እዩ፣ ንዓይ ብቓሉ ዝበለኒ እዩ። ሕጂ ኣነ ከምኡ ኢሎምኒ ኣይኮንኩን ኢሉ። ሕጂ እንታይ እዩ ዘሰክፎም ነይሩ? ኣነ ምፍላጠይ፣ UNHCR ምፍላጡ፣ እቲ ከምቲ ዝሓሰብዎ ኣንጠልጢሎም ክወስድዎ ይከኣሉ። ቢኮዝ እወ ንሰርሕ ስለ ዝነበርና እሱ እዩ ሰኪፍዎ እምበር ኣንጠልጢሎም ወሰድዎ ምተሰወረ ነይሩ። ምክንያቱም እቲ ኣሰዋውርኡ ኣብ ቅድሚ UNHCR ስታፍ እዩ ተሰዊሩ እምበር ባዕሉ ዝፈጠሮ ታሪክ ክኸውን ኣይኽእልን እዩ። ሕጂ ብድሕሪኡ ኣነ ፅሒፈ፣ ዋ፣ ከምዚ ይብል ኣሎ ኢሳያስ ኢለ ምፅሓፍኩ፣ ኣባላት ስምረት እንታይ እየ ተፀብየ ነይረ ካብኣቶም? እቲ ክስቲ ትኽክል ኣይኮነን። ንሕና ምንቅስቃስና ይኹን ማሕበርና ኣብዚ ጉዳይ እዚ ኣይተሳተፈን ኢሎም ረፊዩት ክገብርዎ፣ ክነፅግዎ። ዳሕራይ እንታይ ይኸውን መሲልካ? እተን ኩለን እተን ኣእዳው ኣብ ናይ ኢትዮጵያ ሴኩሪቲን ኣብቲ ግዜ እቲ ዝመርሕ ዝነበረ መንግስቲን ክንከስስ ንኽእል። ሕጂ እቲ እሳቶም ዝበልዎ ዋላ እቲ እሱ ዝበሎ ከምኡ ኣይተገበረን። ስለዚ እንታይ መፅዩ? መጥቃዕቲ ንኤልሳ ጭሩም ኣጥቅዕዋ ተባሂሉ። ሽኡ ኣነ ዝከረኒ ሓደ ምሸት ሲ ካብ ፅባሕ ኣብ ሶሻል ሚድያ ንኤልሳ ኣጥቅዕዋ ተባሂሉ ፅረፍዋ። ሕጂ እሳቶም ጥራሕ ከይኮኑ ሲ ገለ ማሕበራት እውን እስኹም ከማን ተሓባበሩና ምሳና ጆይን ግበሩ ተባሂሎም ገሊኦም ጆይን ዝገበሩ ኣለዉ፣ ገሊኦም ድማ ኖ፣ ኖ፣ እዚ ኣይንውዕሎን ዝበሉ እውን ኣለዉ። ስለዚ እንተይ ኣብቲ ተናዊፁ ነይሩ እቲ ሶሻል ሚድያ። ኣነ ንዑ ከድሕን እጓየ፣ እሳቶም ድማ ንዓይ የጥቅዑ። ምክንያቱም ንዓይ እንተጥቂዖም ጠጠው ክብል እዩ። ኣነ ጠጠው እንተኢለ ኢሳያስ እዩ ክህሰ። ሕጂ ኣነ ድማ ኖ፣ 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 ኢሳያስ ብሂወቱ ክወፅእ ኣለዎ። ምክንያቱም ናተይ ስራሕ ሂወት ምድሓን እምበር ንኸይፅረፍ ወይ ገለ ከይብሉን ኢለ ዝገድፉ ስራሕ የለን። ኣነ ፀኒዐ ቀፂለ። እቲ ዘሕዝን ግን ኢሳያስ ንጁባ መፅዩ። ሓዉ ንኢሳያስ ዳንኤል ሽሙ ኣብ ስዊዘርላንድ ቅመጠልካ፣ ሓወይ ተጨውዩ፣ ሓወይ ጠፊኡ ኢሉ ሸቐል። ኣነ ድማ በዚ ንሰበይቱ ክእብድ፣ በዚ ንሓዉ ክእብድ፣ ኣጆኹም እብል ገለ ቴሌፎኑ እንተዘይሃብክኒ ብለኒ። ቴሌፎኑ ክበካ ኣይክእልኒ። ናይ ሂወት ሕቶ እዩ። ስለዚ ንዓይ ኣሚንኒ ኣብዚ እዋን እዚ ሂወቱ ከድሕን ኣይህብኒ። ሕጂ እቲ ወዲ፣ እቲ ሓዉ ንዓይ ቀዲሑ ንዖም ህቦም፣ ይዝርግሐሎም። ምሳይ ሓወይ ጠፊኡ ኢሉ ይድውል፣ ቀቀዲሑ ድማ ይህቦም። ምንም ኣይዓጀበኒ እቲ ዝቐድሑ፣ ምንም ዘሻቕል ነገር እውን ኣይነበረን። ዝሻቕለኒ ነገር እውን ኣይኮነን። እታ ሓቂ እየ ክዛረብ። እቲ ሓቂ ድማ ዋላ ሓንቲ፣ ዋላ ቀዲሕካያ ዲኻ፣ ዋላ ኣይቀዳሕካያን፣ ሲ ኩላ ሓደ እያ። ብዝኾነ ኣብ ጁባ ምስ መፀ ሰበይቱ እውን ምስ ኣጨነቑላ፣ በቃ ንዓይ ደዊላ ወዲኤ ኣለኹ ምስ ኢሳያስ ትብል። በዓልቲ ቤቱ ዝተመርዓወቶ ሰበይቲ። ብሓዉ በቲ ጠልሞ፣ ሰበይቱ በቲ ጠልሞ በይኑ እዩ ዘሎ። ሕጂ ፕሮሰስ ጀሚራ ነይራ፣ ኣቋሪፀዮ፣ ዓፀዮ እዩ ገለ ትብል። It doesn't matter፣ ደሓነይ፣ እሱ ፀገም የብሉን ኢለ፣ እሱ መፅዩ። ኣብ 6 ወርሑ ፕሮሰስ ወዲኤ ንስቶክሆልም ከም ዝኣቱ ገይረ። ኣብ ስቶክሆልም ሙሉእ ናይ ረፊጂ መሰሉ ተሓልዩ ኣሎ። ኣብ ኤርፖርት መይጦም ተቐቢሎሞ፣ ገዛውቲ ተዋሂብዎ፣ መነባብርኡ ከም ማንም ስደተኛ ኣብታ ሰበይቱ ዘፀግዕ የብሉ፣ ዋላ ኣባላት ስምረት ሓግዝኒ ዝብሎም ነገር የለን። እታ ኣነ ክገብራ ዝኽእል እሳ እያ። ስለዚ ዛንታ ናይ ኢሳያስ ተኽለ ብርሃን ናተይ ተሳትፎ ነዚ ይመስል። ነቶም ነዚ ጉዳይ ዘይትፈልጡ ምንታን ክትፈልጡ፣ ኢሳያስ ተኽለ ብርሃን ብሂወቱ ኣብ ስቶክሆልም ኣሎ። ኣብ ዝኾነ እዋን ነዚ ክብሎ ዝፀናሕኩ ባዕሉ ክምስክሮን ክብሎን ዝኽእል እዩ። እንዲያውም ቪድዮታት እውን ኣሎ። ነዚታት ኣነ ኣብኡ እንከሎ ኢንተርቪው ገይረ እዩ ዝመለስ ኣሎ። ኣነ ኩሎም እኳ ተዘይበልኩ ግዳ እቶም ካብ ክቱር ብስምዒት ተደሪኾም ኣብቲ እዋኑ ጀሚሩ ዋላ ዳሕራይ እውን ከፈራርሑ፣ ዝፀርፉ፣ ዘፀልሙ ዝፍትኑ ዝነበሩ፣ ሓቂ ዝፃረፍን ዘፀልሙ ዝነበሩ ኣባላትን መሪሕነት ስምረትን ኣይዓጀበንን። ንዓይ ምድሓን ህይወት ኢሳያስ እዩ ኣገዳሲ ነይሩ። ኢሳያስ ንሽወደን ምስ ኣተወ እቲ ናተይ ስራሕ ተዛዚሙ እዩ። ስለዚ እንታይ እየ ክብል ደልየ፣ ከም መደምደምታ ምንቅስቓስ ስምረት ክፈርስ ዝኸኣለ ብናይ ገዛእ ርእሱ ድኽመትን ብጉድለት ብቕዓት መሪሕነትን እምበር ሓደ ሽጉር ስደተኛ ንምሕጋዝ ኣብ ዝተኻየደ ፃዕሪ ኣይነበረን። እዚ መደምደምታ ናተይ ኣብዚ ጉዳይ እዚ። ኣነ ኣብ 20 ጥቅምቲ 2014 ናይ ለይቲ ኣብ ኣዲስ ኣበባ ኮይነ ባዕለይ ሓደጋ ኣጋጢሙኒ ስለ ዘሎ ክትሕግዝኒ እንተዘይሓገዝክኒ ድማ ኣሕዋቱ ቀቲሎሞ ከይበሃል እዘን ዝዛረበኪ ዘለኹ መሊእኪ ሰኒድኪ ክትሕዝለይ ክብል ኣብ መገሻ እንኮላ ባዕለይ ደዊለላ ንኤልሳ ጭሩ። ንሳ እውን ደዊላ ምስ ፌደራል ፖሊስ ተራኺባ ክሕግዙኒ ከም ዘለዎምን ገይራ። ንጽባሒቱ ኣብ ርክብና ካብ ኢትዮጵያ ክወጽእ ከም ዘይብለይ ነጊራትኒ። ኣነ ስደተኛ ከም ምዃነይ መጠን ድማ ንUNHCR ኢትዮጵያ ከም ትሕብሮ ገሊጻትለይ። ኣነ ካብ ኢትዮጵያ ወጽኤ ኣብ ኣኮቦ ዝበሃል ደቡብ ሱዳን ኮይነ ድማ ዝወጻሉ መንገድታት ምስ ሰኣንኩ ክትሕግዘኒ ባዕለይ ሓቲተያ። ብኡ መሰረት ድማ ኣብ 23 ታሕሳስ ነፋሪት UNHCR መጺኣትኒ። ብኣንጻሩ ግን ኣብ ትሕቲ ምሉእ ቀይዲ ኣትየ። ድሕሪ እዚ ድማ እቲ ክትገብሮ ዝግባኣ ሰብኣዊ ርህራሄ ብምርኣይ ኣብ ጎነይ ተሰሊፋ ዓቢ ሰብኣዊ ሓገዝ ድማ ገይራትለይ። ብመንገዲ ICRC ገይራ፣ ማለት ኣብቲ ተኣሲረሉ ዝነበርኩ ቦታ ብመንገዲ ICRC ገይራ ትረኽበኒ ስለ ዝነበረት ድማ ብርቱዕ መልኣከ ሞት ኣብ ዘንጸላለወኒ እዋን በቲ እዋን እቲ ብሓይልታት ጸጥታ መንግስቲ መቐለን SPLM in opposition ኣባል OLF ማለት ኣባል ኦሮሞ፣ ኣባል ምንቅስቃስ ንሓርነት ኦሮሞ ዝበሃል ውድብን ኣባል ስምረት ከም ዘይምዃነይ ደብዳቤ ምስ ኣምጽኡለይ፣ ኣነ ድማ ብወለንታይ ኣማውታይ ስድራ ቤተይ ኮነ ፈተውተይ ክፈልጡ ስለ ዝግባእ እቲ ኣብቲ እዋን ዝተዛረብክዎ ዘረባ ተዛሪበ እየ። ብምቕጻል እውን ፔቲሽን ብሽም ስድራ ቤተይን እዚ ዝገለጽኩልኪ ነገርን ጌርኪ ኣውጽእለይ ብምባል ሙሉእ ሓላፍነት ሂበያ። ሕጂ ደኣ እንታይ ተረኺቡ እዩ ብዙሕ ዝዝረብ ዘሎ? ኣነ ከም ነፍሲ ወከፍ ኤርትራዊ ካብ ኤልሳ ሓገዝ ክሓትት ኣይግባእን ድዩ? ኣሽንኳይ ካብ ኤልሳ ካብ ሸይጣን እውን ሓገዝ ክሓትት እየ። እዚ ክገብር እንከለኹ እውን ቅድመይ ብዙሓት ኤርትራውያን ዝሓገዘቶም ስለ ዝፈልጥ እየ። ከምኣቶም ድማ ሓጊዛትኒ። ሕጂ ኸኣ ኣብ ስቶክሆልም ሽወደን ይነብር ኣለኹ። ኣመስጊነ ድማ ንኣመስጋናይ ይህባ።